ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣብ ዘለኹሞ ሰላምኩም ይብዛሕ እንዳበልኩ ናብዛ ናይ ሎማዓንቲ መበል 27 ክፋል ከመሓላልፈኩም። ድምፂ ናይቲ ማዕጾ ልባ ምሽት ስለ ዘበሎ በዘይ ልባ ነጢራ ወሪዳ ናብ ማዕጾ ትበለት። ዘይተሸገጠ ክንሱ እተው ክትብል ምስ ከኣለት ነይራ፣ ግና እቲ ኩሕኩሕ ማዕጾ ተሪር ስለ ዝነበረ ዕድል ዝህብ ኣይነበረን። ክፈት ምስ ኣበለቶ ሳሚ ከም ዕንቅርዖብ ተነፊሑ ምስ ረኣየት መሊሳ ደኣ ምኽኽ በለት። ሕጂ ኸ እንታይ ይብለን እንዳበለቱ ምንፍጥፋጥ ተተሓዘቶ። ዘረባ ከየብዝሐ እንታይ ክትገብሪ፣ ኣበይ ኢኺ ተዓሚፅኪ፣ ኣግሂድኪ ንገርኒ ክብል ጸርጸር እንዳበለ ምስናይ ሓይሊ ዝተሓወሶ ተሪር ቃል ኣውፂኡ ንእዛና ጥራሕ ዘይኮነስ መላእ ሰብነታ ኣናወፁ። ካብዚኣ ዘረባ እሳተ ጎመራ መፂኡ እንተዝውሕጣ ኣይምጸልአትን። ብዛዕባ እዚ ጉዳይ ንሓዋሩ እንተዘይትዛረበሉ ምርጫ ደስታ እዩ። ፈጺማ ክትዛረበሉ ፈቃደኛ ኣይኮነትን። ዝወረዳ በደል እሞ ኸዓ ንሳሚ ናይ ምንጋር ዓቕሚ ይኹን ሓይሊ የብላን። ቁስላ ኣብ ውሽጣ ሓቢኣ ሓድሽ ህይወት መስሪታ ቀሲና ክትነብር ይባህጋ። እምበር ዝወረዳ ኣደራዕ መዓት ዓመፅ ቀሊል ስለ ዘይነበረ ክትርስዖ እንተትፍትኑን ዝርስዕ ኣይኮነን። በቃ መልሓሳ ከምዛ ብማስትሽ ዘላገቡላ ብጭቅ ክትብል ኣይተሰምዐትን። ሰብነታ ግና ወይዎ ከም ዝሓዞ ምንቅጥቃጡ ደው ኣየበለን። ኣቲ ንኣኽኩ ኤደን ክትነግርኒ ፍቓደኛ ዲኺ ዋላስ? ምስ በላ፣ ሕጂ ግና ስቕ ምስ ትብል ካልእ መዘዝ ክመጻ ምዃኑ ዝተረድአት እያ ትመስል። ኣታ ሳሚ ሓወይ፣ ህድእ ክትብል እሞ ፈትን። ኣነ ብዛዕባ እዚ ጉዳይ ክዛረብ ኣብዚ ግዜ እዚ ድልውቲ ኣይኮንኩን። ሓንቲ ክብለካ ዝኽእል ግና ብዘይ ድሌቲ ተዓሚጸ፣ ስለዚ በጃኻ ክትርድኣኒ ፈትን። ኣነ ምስ ከምዚኣ ሰብ ክነብር ኣይክእልን እየ ትብል እንተኾንካ ድማ በቃ ኩሉ ገዲፍና የሕዋት ንኹን ወይ ድማ ካብ ቅድመኻ ክረሓቕ ምስ በለቶ፣ ኣቲ ኤደን የሕመክ ድዩ ክላ እንዳበለ ገዲፍዋ ናብ መደቀሲኡ ኣበለ። ክልቲኦም ኣብ ክፍሎም ኮይኖም ኣብ ሓሳብ ኣተዉ። ኣነስ ወደይ እንታይ መርገም ነይሩኒ እዩ ትብል ኤደን በዚ፣ በቲ ድማ ሳሚ ምስ ሕልኑ ዓብዪ ምጉት ሒዙ ይቃለስ ነበረ። ፈትያ ካብ ዘየምጽአቶ ነዛ ቆልዓ እንታይ ግበር ትብላ ኣለኻ? ፍቕሪ ማለት እንታይ ማለት ድዩ? ነቲ ዘፍቀርካዮ ሰብ ምስናይ ኩሉ ኣብ ሕማቑ ጽቡቕ ጎንታቱ ምቕባል ዶ ኣይኮነን? ፈቲኻዮ ኣፍቂርካዮ ክንስኻ ንሓደ ሰብ ስለ ዝሓጸረኒ ስለ ዝሓጸረትኒ ረጎደት ቀጠነት ነዊሓ ነዊሑ ከምዚ ዶ ከምዚ ኢልካ ትጸባጸብ ዲኻ? ደሓር ድማ ኣይትዓሹ፣ ከምዚአን ዓይነት ኣዋልድ ስሕት ኢለን ስለ ዝርከባ ዕድልካ ብከንቱ ኣይተበላሹ። እዛ ቆልዓ ኣዝያ ጥዒቲ ብጣዕሚ ተፍቅረካ እያ። ኣደይ ድንግል ኢላትኒ ዶ ዋላስ ዝተዓመጸት ጓል ዶ ገለመለ እንዳበልካ ዘየለ ነገር እንዳምጻኻ ነዛ ኣብ ኢድካ ኣትያ ዘላ የዋህ ርግቢት ከይተንፍራ። ትሰምዓ ኣለኻ ነዛ ጓል ፕሮሰስ ዶ ገለመለ ትብል ኣላ። እንድሕሪ ኣበሳጭኻያ እንዳደለይትካ ክንሳ ርሒካያ ካብ ቅድመኻ ጥራሕ ዘይኮነሲ ካብ ልብኻ እውን ክትስወር። ስለዚ ተቐበላ። ፍቕሪ ፍቕሪ ዘብሎ እኮ ኩሉ ኣብ ግምት ኣእቲኻ ምስ ትኸይድ እዩ። መሊሱ ድማ እቲ ሕልና ከምዚ ይብሎ፣ ኣንታ ሓወይ ሕሙም ዲኻ? ኣደብ ጌርካ ትጓዓዝ ዝነበርካ ወድስ ምስ ብእልፊ እስለ ኣወዳት ዝተዓመጸስ ክትጥርነፍ? ደሓር ጥዒቲ ትኹን ኣይትኹን መን ፈሊጥዋ? ማሕጸና ተሓሲ እንተኾነ ኸ ጽባሕ ንግሆ ብዘይ ዘርኢ ክትተርፍ? እዛ ጓል ኣይትኾነካን እያ። ትኺድ ናብ ኣዲ ኤውሮጳ ካልእ ኸኣ ናዲ። ምስ ካልእ ኸኣ ጽግእ በል እንዳበለ ምስ ተናወጸ ኦፋይ ኢሉ ካብ ክፍሉ ብምውጻእ ንደገ ገጹ ኣኸደ። ኣብ ሰሙኑ ኩሉ ነገር ግልብጥ በለ። ሳሚ ውሽጣዊ ሰላም ስለ ዘይረኸበ ንሰሙን ስራሕ ፍቓድ ሓቲቱ ካብ ከተማ ብምውጻእ ንፋስ እንዳወሰደ ምስ ነብሱ ክማኸር ካብቲ ገዛ እልይ በለ። ኤደን ምኻድ ሳሚ ብርቱዕ ናፍቆት ፈጢሩላ። ዓለም ብምልእታ ኣጽላእታ። ትርጉም ናይ ሓደ ወዲ ሰብ ፍልይ ክብለካ ከሎ እዩ ዝፍለጠካ። ሽሕ ግዜ ተፍቅሮ ደኣ እምበር ክሳብ ክንድኡስ ይመስላ ኣይነበረን። መንደቕ ናይ ገዝኣ ከይተረፈ ንሱ እንዳ መሰላ ተሸገረት። ንደቂ ገዝኣ ሽም ቀይራትሎም እያ። ኩሎም ሳሚ እዮም ኮይኖም። ጸሎታ ንሱ ካብ ዝፍለያ ዋላ እኳ ኣርባዕተ መዓልቲ ገይሩ እንተነበረ፣ ንኣ ግና 40 ዓመታት እዩ። ከይድውል ድማ ንኹሎም ኣጠንቂቖም ከይዱ። ነጻ ኮይኑ ምስ ነብሱ ክማከር ስለ ዝደለየ ንማንም ዝኸውን እዝኒ የብሉን። ክንዲ ዝኾነ እውን ልዕሊ ንቡር ናፊቓቶ ክንሳ ፈትያ ከይፈተወት ምስናይ ተርባጻ ብሰላም ክምለስ ትጽበ ዘላ። ኤስሮም ናይ ምብጋስ ሰዓት ዳርጋ ኣኺሉ። ንሱ እውን ኣብ መንጎ እዩ ተቐርቂሩ ዘሎ። በዚ ፍቕሪ ኤደን፣ በቲ ድማ ዘረባ ኣሕዋቱ። ፍቕሪ ጓል ዶ ይብርትዕ ዋላስ ፍቕሪ ስድራ? ፍቕሪ ኣሕዋት ዶ ይብርትዕ ዋላስ ፍቕሪ ጓና? ክምለስ ዘሎ ሕቶ ንኤስሮም። የግዳስ ንዓ መሪጹ ከይተርፍ ድማ ንሳ ገጸ ክትሕቦ ኣይተርኣየትን። ንሱን ብግዲኡ እንታይ ከም ዝገብር ስለ ዝጨነቆ ምውዓሉ ምምሳዩ ኣባሪ ኮይኑ። ዘዘበንካ ኣለዎ ክበሃል ሓቂ እዩ። ግዜ ሓያል ይገብር፣ ግዜ ድማ ሃንኪሉ የውድቕ። ኤስሮም ኣብ ከምዚ ደረጃ ክወድቕ ፈጺሙ ዝሕሰብ ነይሩ። ህይወቱ ንቕድሚኡ ይበልዕ፣ ይሰቲ፣ ይክደን፣ ደስ ዝበለቶ ጎቲቱ ይኸይድ። ደስ እንተዘይላቶ እሞ ድማ ሓፍሓፍ ምስ ትብለሉ ኣብ ገጻ እዩ ጡፍ ዝብለላ። በቃ ከምኡ ኤስሮም። ክብረት ጓል ኣንስተይቲ ዶ ኣቀባጥረላ ዶ ሸሸ ኣብላ ኣብ መዝገብ ቃላት ናቱ ኣይነበራን። ዝደለዮ ክገብር ኣለዎ፣ ኣይስእኖን ድማ ዝነበረ። ግና ኩሉ ግዜ ደሞ ከምኡ ኢልካ ይንበር ኮይኑ፣ በታ ሳሚ ኣብ ጎደና ረኺቡ ጎሲሱ ዘምጽኣ ኤደን ተሳዒሩ ምሽክናይ ወዲ ከይሓሰቦ ኣብ ዘይመዓቱ ኣትዩ። ግና እንታይ ይገበር? ዘፍቀርካያ ጓል ካልእ ኣፍቂረ ምስ ትብለካ እንታይ ኢኻ ክትገብር? ከም ዝሓበካ ስቕ ትብል ወይ ድማ ከምዚ ናይ ኤስሮም ንሕማቕ ትብገስ። ብፍቶት ገዲፍካ ብሓይሊ ድሌትካ ከተማልእ ትፍትን። እቲ ቅኑዕ ዝፈርድ ናይ ፍቕሪ ኣምላክ ግና ዘይናትካ ምዃና ስለ ዝፈልጥ ብልሓት ፈጢሩ ካብ መጻወድያ የውጽኣካ። ኤደን ብኸምኡ እያ ንስክላ ድሒና እምበር ኤስሮም ካብ ፍቕሪ ዝተለዓለ መኣስ ከይፈተነ ስቕ ኢሉ ኮይኑ። ብጥዑይ ሕሰብ ብሕማቕ ግና ልቢ ኣብ ሓንቲ ግዜ ንኽልተ ክተፍቅር ስለ ዘይትኽእል ልቢ ኤደን እውን ዝሕሻ መሪጻ ኣብ ሳሚ ተዓቒባ ኣላ። ንኤደን ካብ ሓደ ሽሕ ግዜ ደዊሉላ ፈጺማ ግን ክትቅበሎ ኣይተርኣየትን። ምሒር ጸሊኣቶ ከም ዘላ መን ምስ ነገሮ፣ በቲ ድማ ኣብ መዓልቲ 100 ግዜ ኣሕዋቱ ይድውለሉ። ብኩሉ ተናዊሱ ዓቕሉ ጸቢብዎ ዘሎ። ብካልእ ሸነክ ድማ ኣብርሃም ለይትን ቀትርን ሓሳቡ ብዛዕባ ኤደን ካብ ዝኸውን ብዙሕ ገይሩ ኣሎ። ምስ ኣተወት ከም ትምኒቱ ከም ባህጉ ክጥርነፍ ኣይድሌቱ። ንገንዘብ ኢሉ ዝኣተዎ ነገር ካልእ መልክዕ እንተዝሕዘሉ ክንደይ ጽቡቕ ነገር እዩ ንኡ። ክንዲ ዝኾነ እውን ምሸት ምሸት ዝድውለላ ዘሎ። ንሳ እውን እንተርፎ ናቱ እንተዘይኮይኑ ካልእ ኣይትቅበልን እያ። ካብ ኩሎም ንኣእምሮኣ ሰላም ዝህቦ ዘሎ ጥዑም ዘረባ ናቱ እዩ። እዚ ክበሃል ከሎ ግና ብፍቕሪ ዋጋ ዕዳጋ ናይ ሳሚ ኣይኮነን። ምስኡ እንዳዓለለት ከላን ኣብ መንጎ ሳሚ ስለ ዝዝከራ ተሰግል እያ። እቲ ምንታይሲ ንስለ ዘረባ ዘይኮነስ መግለጺ ኣልቦ ፍቕሪ ስለ ዘለዋ እዩ። ሳሚ ዋላ እኳ ኤደን በቃ ትትረፈኒ ኣብ ዝብል መደምደምታ ክበጽሕ እንተደለየ፣ ንይምሰል ከይብሎ ስለ ዝነበረ ልቡ ኣብ ከምኡ ክበጽሕ ኣይከኣለን። በንጻሩ ደኣ ለይትን ቀትርን ንሱን ክናፍቓ ዝጀመረ። ሰሓቓ፣ ፍሽኽታ፣ ኣብ ልዕሊ ዘለዎ ሓልዮት፣ ተገዳስነት፣ ፍቕሪ ኣብ ርእሱ እንዳጉደደ፣ ነዚኣ ትመስል ምጭውቲ ጓልሲ ኣመኽኒኻ ክትገድፋ? ሰማይ ምድሪ ይላገብ፣ ከምኣ ሰብ ድሕሪ ሕጂ ኣይክትረክብን ኢኻ። ኣታ ካብ ልባ ተፍቅረካ ጓል ምርካብ እኮ ጸጋ እዩ እንዳበለ ተማጊቱ ተማጊቱ በቲ እውን ናፍቆት ኣውዲቑ ስለ ዝሓስዩ ብታሕጓስ ተሓንጢቑ ክረክባ ብምባል ሻንጥኡ ጠርኒፉ ኣብ ሰሙኑ ናብ ገዝኡ ደኣ ነቐለ። ኤደን ድኳን ጸኒሓ ካብ ታሕቲ፣ ሳሚ ድማ ካብ ላዕሊ ናብ ኣፍ ማዕጾ ገጾም ክስጉሙ ብርሑቕ ተረኣዩ። ንሱ ምዃኑ ምስ ፈለጠት ሓጎሳ ወሰን ሰኣነትሉ። ከም ኣዲኡ ናፊቑ ዝጸንሐ ቆልዓ ጉያ ከይዳ ዘሊላ እንተ ትጥምጥማ ኣይምጸልኣትን። የግዳስ ባዕሉ ገለ ክሳብ ዝብላ ፈትያ ከይፈተወት ስምዒታ ዓጊታ ደው በለት። ንሱ ግና ከምኣ ደው ክብል ኣይተራእየን። ኤዱ እንዳበለ ከምዚ ናይ ህንዲ ፊልም ኢዱ ዘርጊሑ ናብኣ ክጎዪ ጀመረ። ነዚ ዝረኣየት ኤደን ተስፋ ረኺባ ኢዳ ዘርጊሓ ሳሚ ሓወይ እንዳበለት ናብኡ ገጻ ደኣ ጎየየት። እቲ ኩነታት ኣየር ብጥዑም ጨና ፍቕሪ ተኣብለኸ። ኣብ ገጽ ክልቲኦም ሓጎስ፣ ደስታ፣ ባህታ፣ ናፍቆት ይንበብ ነበረ። ክልቲኦም ተቀራሪቦም ኣብ ኣፍ ደገ ማዕጾኦም ተራኸቡ እሞ ከም ማይን ጸባን ተወሃሃዱ። ከምዛ ማስትሽ ልጥፍ ተባሃሃሉ። እዚ ከምዚ ኢሉ ከሎ ዕምባባ ትመስል መኪና ብናህሪ መጺኣ ኣፍ ደገ ደው በለት። ዘይሓልፈሉ ኤስሮም ኣብ ዘይሰዓቱ ደበኽ ኢሉ። ንዝረኣዮ ክኣምን ተጸገመ። በቲ ይሕጎስ በዚ ድማ ብሕርቃን ይቃጸል። ዓለም ከምኡ እያ። ንገሊኡ መዓር፣ ንገሊኡ ዕረ፣ ገሊኡ ይረክብ፣ በንጻሩ ይስእን፣ ገሊኡ ከሎ ይውስኾ፣ ገሊኡ ድማ ቁንጣሮ ይስእን። ከምኣ እያ ንነብረላ ዓለም። ዓለም እንታይ ዘይተርኢ በቃ። ምሕራቕ ክበሃል ከሎ እዚ ስቕ ኢልካ ተራ ምሕራቕ ኣይኮነን፣ ጎረሮኡ ዘቃጽል ሕር ኩምትር ዘብል እምበር። ኣመጻጽኡ ኣብ እግራ ተደፊኡ ክልምናዮ ግና ቅድሚ ኣፉ ምጽያቑ ግርም መልሲ ዝረኸበ እዩ ዝመስል። ፍቑራት እባ ዝኣጅሞም ኣይነበረን። በታ ዝተሓቋቐፍዋ ኣብ ካልእ ዓለም እዮም ዘለዉ። እወ፣ ናይ በይኑ ዓለም፣ መቃጸጽቲ ዘየድልየሉ ኣብ ምድራዊት ገነት፣ ዕረፍቲ፣ ቅሳነት፣ ሰላም ዝርከቦ ቦታ ስለ ዝኾነ ብሓይሊ ፍሬን ሒዙ ድምጺ ኣስሚዑ ክንሱ ክሰምዕዎ ዘይከኣሉ። ደጋጊሙ ነቲ መሪሑ ዘምጽኦ ስቴርስኡ ክንዲ ጽቡቕ ዝገበረሉ ዝኣበሶ ዘይብሉ ደሳሰቖ። ኣሕ እንዳበለ ኣስተማሰለ። ብሕርቃን የዒንቱ ተጎልጊለን ክወጻ ቁሩብ ተረፈን። ብሕርቃን ጣዕ ኢሉ ሓንሓን ድሕሪ ምባል መኪንኡ ግዲ ሕማቕ ሓሲቡ ኮይኑ ንድሕሪት ኣበለ እሞ ብናህሪ ናብቶም ናፍቆቶም ዘውጽኡ ዝነበሩ ፍቑራት ገጹ ደኣ ክሕንደድ ጀመረ።